እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ኣብ ርሑቕን ቀረባን ኮንኩም ፈነወ ሬድዮ ስኒት ትከታተሉ ሰማዕትና፣ ከመይ ትቕንዩ? ንሎሚ ቀዳም 19 ጥቅምቲ 2019 ዘዋደድናዮ መደባትና ጀሚርና ክሳብ ንዛዝም ምሳና ክትጸንሑ ብኽብሪ ንዕድም። ፈለማ ዓበይቲ ፍጻሜታት ዝሰሙን እዚ ሒዝናልኩም ቀሪብና ኣለና። ኣርእስታቱ ነቐድም። ኤሪትርያን ስኒት መጽናዕታዊ ጉጅለ ኣብ ከተማ ዳላስ ዕዉት ዋዕላ ኣካይዱ። ንኣባላት ሰራዊት ኣማን ብምስንዳው ኣጥቂዕኩም ተባሂሎም ን3 ዓመታት ዝተኣስሩ መናእሰያት ኣባሻውል ከም ዝተፈትሑ ተገሊጹ። ክቡራት ሰማዕትና፣ ኣርእስታት ዜና ክሰምዑ ጸኒሕኩም፣ ዝርዝራቱ ይስዕብ። ኤሪትርያን ስኒት መጽናዕታዊ ጉጅለ ብዝሓለፈ ቀዳም ጥቅምቲ 12 ኣብ ከተማ ዳላስ ዕዉት ዋዕላ ኣካይዱ። ኤሪትርያን ስኒት መጽናዕታዊ ጉጅለ ቅድሚ ሕጂ ኣብ ካሊፎርኒያ፣ ቶሮንቶን ሲያትል ዝገበሮ ኣኼባ ናቱ መቐጸልታ ኮይኑ፣ እዚ ስርዓት እዚ ምስ ተኣልየ መሰጋገሪ መንግስቲ ዝኸውን ቅዋም ዘዳለዎ ናብ ህዝቢ ከም ዘቕረቦ ተገሊጹ። እቲ ኣኼባ ብኣቶ ሰንጋልን ዶክተር ስራሕን ከም ተኸፍተ ወኪልና ካብቲ ቦታ ሓቢሩ። ቀጺሎም እውን ኣቶ ሰንጋልን ዶክተር ሰላሕን ብዛዕባ እቲ ዘዳለውዎ ሰነድ ብሰፊሕ መግለጺ ንህዝቢ ከም ዝሃቡ ወኪልና ደጊሙ ገሊጹ። ኣብ መጨረሻ ካብ ህዝቢ ዝመጾም ሕቶታት ኣቶ ሰንጋልን ዶክተር ስራሕን መልስታት ከም ዝሃቡ ተገሊጹ። ነበርቲ ከተማ ዳላስ ሙሉእ ብሙሉእ ተቐቢሎሞ፣ ኣብ መጨረሻ ከብጽሕዎ ድማ ለበውኦም ከም ዘቕረቡ እውን ተፈሊጡ። ንኣባላት ሰራዊት ኣማን ብምስንዳው ኣጥቂዕኩም ተባሂሎም ን3 ዓመታት ዝተኣስሩ መናእሰያት ኣባሻውል ከም ተፈትሑ ተገሊጹ። ንኣባላት ሰራዊት ኣማን ብምስንዳው ኣጥቂዕኩም ብዝብል ክሲ ካብ ወርሒ ሚያዝያ 2016 ኣትሒዞም ኣብ ኣብያተ ማእሰርቲ ዓላ፣ ዓዲ ኣቤቶን ማይ ስርዋን ተኣሲሮም ዝጸንሑ ልዕሊ 20 ደቂ ተባዕትዮን ደቂ ኣንስትዮን መናእሰያት ኣባሻውል ኣብ ዝሓለፈ ሰኑይ 14 ጥቅምቲ ከም ዝተፈትሑ ካብ ኣስመራ ዝመጸ ሓበሬታ ይገልጽ። ተገፊፎም ኣብ ከባቢ ኣቑርደት ኩርመናዕ ኣብ ዝተባህለ ቦታ ዝተዓለሙ መናእሰያት ብሰንበት ሚያዝያ 3 2016 ኣብ ሰዓታት ድሕሪ ቀትሪ ብመንገዲ ኣስመራ ናብ ከባቢ ዓሰብ እናምርሑ እንከለዉ ካብ መካይን እናዝለሉ ክሃድሙ ኣብ ዝፈተኑሉ ብዝተኸፍተ ተኹሲ ቁጽሮም ዘይተፈልጡ ሓያሎ መንእሰያት ገዳያት ሞትን መቑሰልትን ከም ዝኾኑ ኣብ ዝሓለፈ ግዜ ተገሊጹ ምንባሩ ዝዝከር እዩ። ህዝቢ ከባቢ ማይ ኣባሻውል ድማ ነተን መካይን ብምዕጋትን ነቶም ዝሃድሙ ዝነበሩ ተዓላሞ ኣብ ምትሕብባርን ተዋፊሩ ብዝብል ናብ ሰራዊት እምኒ ብምድርባይን መጥቃዕቲ ፈጺሙ ብዝብል ሓያሎ ነበርቲ ከባቢ ኣባሻውል ተኣሲሮም። ኣብቲ ናይ ጽዕነት መካይን ተጨቓጪቖም ብመንገዲ ኣስመራ ናብ ዓሰብ ዘምርሑ ዝነበሩ ተዓላሞ ካብ ከባቢ ማይ ተመናይ ኣትሒዞም እናዘለሉ ክሃድሙ ከም ዝጀመሩን ካብ ባር ትብለጽ ክሳብ ማይ ኣባሻውል ኣብ ዘሎ ከባቢታት ከኣ እቲ ህድማ ብብዝሒ ምንባሩን ዘሊሎም ክሃድሙ ኣብ ዝፈተኑ ክልተ መናእሰያት ብመኪና ተረጊጾም ህይወቶም ከም ዝሓለፉ እውን ኣይርሳዕን። ክቡራት ሰማዕትና፣ ንሎሚ ዝተዳለወ ዜና ኣብዚ ይፍጸም። ምስ ዝተረፈ መደባትና ንሓድገኩም። ሰናይ ምክትታል። ሽልማት ኖቤል ቀዳማይ ሚኒስተር ኣብይ ኣሕመድን ግብረ መልሲ ኤርትራውያንን። ኣብዚ ወርሒ እዚ ካብ ዝተሰምዑ ዓበይቲ ዜናታት፣ ኣብ ዓለም ብሓፈሻ ኣብ ብዙሓት ኤርትራውያን ብፍላይ ድማ ደለይቲ ፍትሒ ኣካታዒ ኮይኑ ዘሎ ጉዳይ፣ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ናይ ሎም ዓመት ተዓዋቲ ሽልማት ሰላም ኖቤል ምዃኑ ብወግዒ ምሕባሩ እዩ። እዚ ዜና ምስ ተሰምዐ፣ ብዙሓት ወገናት ካብ ኢትዮጵያን ኣፍሪቃን ነቲ ስጉምቲ ዝድግፉን ንዶክተር ኣብይ ኣሕመድ ዮሃና ዝብሉን ካልኦት ድማ ዝቃወሙን ተሰሚዖም። ብፍላይ ኣብ ኤርትራውያን ብዝምልከት ድማ ዝተፈላለዩ ርእይቶታት ናይ ደገፍን ተቃውሞን ተንጸባሪቖም እዮም። እታ ናይ ሽልማት ሰላም ኖቤል ኮሚተ ንምኽንያት ምሽላም ዶክተር ኣብይ ኣሕመድ ጠቒሳ ዘቕረበቶ ምኽንያት፣ ንሱ ነዚ ዓብዪ ኣህጉራዊ ሽልማት ዝበቕዐ ኣብ መንጎ ኢትዮጵያን ኤርትራን ንዝነበረ ልዕሊ 20 ዓመታት ዘቑጸረ ናይ ኣይ ሰላም ኣይ ኲናት ሃዋህው ኣብ ምምሕያሽን ሰላም ኣብ ምስፋንን ስለ ዝሰርሐን፣ ከምኡ እውን ኣብ ኢትዮጵያ ኣብ ስልጣን ድሕሪ ምምጽኡ ብዘካየዶ ኣወንታዊ ለውጥታትን ምምሕያሻትን እዩ። ብወገን ኤርትራውያን ዝቐርብ ዘሎ ግብረ መልሲ፣ ብፍላይ ናይቶም ምዝራብን ምጽሓፍን መሰል ዘለዎም ኣብ ወጻኢ ዝነብሩ ኤርትራውያን ዝተፈላለየ እዩ። ገለ ክፋሎም ነቲ ምቕባል ሽልማት ብኣወንታ ሪኦሞ፣ ዝበዝሑ ካልኦት ግን ናይ ተቃውሞ መርገጺኦም ወሲዶም። ቅድሚ ኣብ ዝርዝር ናይቶም ርእይቶታትን ዘቕረብዎ ምኽንያታትን ምትንታንና፣ ናብ ታሪኻዊ ድሕረ ባይታ ናይቲ ሽልማት ንባዕሉ ንተዓዘብ። እዚ ሽልማት እዚ ንመበል 100 ግዜ ኣብ ዓለም ዝወሃብ ዘሎ እዩ። ሽልማት ዝወሃቡ ኣብ ዓለም ወይ ኣብ ፍሉይ ከባቢኦም ሰላም ንምምጻእን ካልእ ናይ ሰላም ጻዕርታትን ኣበርክቶን ዝገበሩ፣ ኣብ መንጎ ሃገራት ሕውነት ንኽመጽእ፣ ቀዋሚ ሰራዊት ወይ ኣጽዋር ንምጥፋእ ቃልሲ ንዘካየዱ፣ ናይ ሰላም ዋዕላታትን ጉባኤታትን ዝወደቡ፣ ንውልቀ ሰባት ብሓደ ወይ ብጉጅለ፣ ከምኡውን ንኣህጉራውያን ትካላት ዝወሃብ እዩ። ንኣብነት፣ ኣህጉራዊ ኮሚተ ቀይሕ መስቀል ሰለስተ ግዜ ተዓዊቱ ኣሎ። እቲ ሽልማት ንገለ ዓመታት ብሰንኪ ካልኣይ ኲናት ዓለምን ኣብ ካልእ እዋናት ድማ 19 ግዜ ኣቢሉ ነዚ ሽልማት ዝበቅዕ ስራሕ ብውልቀ ሰብ ወይ ትካል ኣይተሰርሐን ብምባል ሽልማት ከይተዋህበ ይሓልፍ ነይሩ እዩ። ኣብ ሕሉፍ ታሪኹ መብዛሕትኦም ተዓወትቲ ደቂ ተባዕትዮ ምንባሮም፣ ሽልማት ዝወሰዳ ደቂ ኣንስትዮ 17 ጥራይ እየን። ብተወሳኺ፣ ኣብ ታሪኽ ናይ ኣተዓዳድላ ናይዚ ሽልማት ብዙሓት ኣካታዕቲ ጉዳያት ተላዒሎም ምንባሮም ምዝካር ንኣምር ናይዚ ሽልማት ንምርዳእ ሓጋዚ ይኸውን። ገለ ካብኦም ንምጥቃስ፣ መራሒ ቃልሲ ህዝቢ ህንዲ ዝነበረ ውሩይ ፖለቲከኛን ተቓላሳይ ሰላምን ሞሃንደስ ወይ ማሃትማ ጋንዲ ንሓሙሽተ ግዜ ተሓጽዩ ከብቅዕ ሽልማት ሰላም ከይወሰደ ሓሊፉ። ኣብ 1973 ሽልማት ሰላም ዝተዓወተ ናይቲ ግዜቲ መራሒ ቪየትናም ሌ ዱክ ቶ ነቲ ብልጫ ተሓሲምዎ እዩ። ካልኦት ኣካታዕቲ ጉዳያት፣ እቲ ሽልማት ብህይወት ንዘየለ ሕጹይ ኣይወሃብን እኳ እንተኾነ፣ ኣብ 1961 ግን ዳግ ሃመርሾልድ ናይ ሽዑ ዋና ጸሓፊ ውድብ ሕቡራት ሃገራት ድሕሪ ሞቱ ነቲ ሽልማት ተዓዲልዎ። ኣብ 1939 መራሒ ጀርመን ናሲስት ኣዶልፍ ሂትለር ከም ሕጹይ ቀሪቡ ነይሩ። ድሒሩ ግን እቲ ሕጹይነት ተሰሪዙን ኣብቲ ዓመት እቲ ድማ ሽልማት ሰላም ኣይተዋህበን። ናባና ኣብ ዝቐረቡ እዋናት ምስ እንምልከት፣ ኣብ 2009 መራሒ ሕቡራት ሃገራት ኣሜሪካ ፕሬዚደንት ባራክ ኦባማ ስልጣን ካብ ዝሕዝ ሓደ ዓመት ኣብ ዘይመልእ ግዜ ነቲ ሽልማት ምብቅዑ ኣዝዩ ኣዛራቢ ኮይኑ ነይሩ። እታ ኣብ 1991 ሽልማት ሰላም ኖቤል ዝተዓወተት ዜጋ ሚያንማር ናይ ቀደም በርማ ተቓላሲት ሰብኣዊ መሰላት ዝነበረት ኣንግ ሳን ሱኪ እስርቲ ከላ ነቲ ሽልማት ዓቲራ ነበረት። ሎሚ ግን ንሳ ካብ ማሕዩር ወጺኣ ኣብ ደረጃ መሪሕነት ሃገራ ኣትያ ክንሳ፣ ነቲ ኣብ ልዕሊ ኣስላም ዜጋታት ሚያንማር ብወተሃደራዊ ስርዓት ሃገራ ዝወርድ ዘሎ ግፍዕታትን ግህሰት መሰላትን ደው ከተብሎ ክትፍትንሲ ይትረፍ፣ ብቓል ወይ ብሓሳብ ክትቃወሞን ክትውግዞን ዘይምፍታና ኣዝዩ ኣዛራቢ ኮይኑስ፣ ሽልማታ ትተሓደግ ዶ ኣይትተሓደግ ናብ ዝብል ከቢድ ክትዕ ኣምሪሑ ኣሎ። ብዛዕባ ምሽላም ዶክተር ኣብይ ኣሕመድ ብዝምልከት፣ እቲ ሽልማት ብሓቂ ንዑ ዝግባእ ድዩ? ኣብ መንጎ ኤርትራን ኢትዮጵያን ብሓቂ ሰላም ሰፊኑስ፣ ህዝብታት ኤርትራን ኢትዮጵያን ርጉእን ውሑስን ህይወት ይመርሕ ኣሎ ዶ? ንዝብል ሕቶ መልሱ ኣሉታ እዩ። ብፍላይ ንኤርትራ ብዝምልከት፣ ሰላም ብፍሉይ ኣብ ኤርትራና ብምሉእነት ኣይተረኽበን ጥራይ ዘይኮነስ፣ እቲ መሰረታዊ ሕቶ ዶብና ብምምልካት ዘላቒ ፍታሕ ኣይረኸበን። ዶክተር ኣብይ ኣሕመድ ኣብ ህዝቡን ፖለቲካዊ ሃዋሁ ሃገሩን ገለ ኣገደስቲ ለውጥታት ከም ምፍታሕ እሱራት፣ ህጹጽ ወተሃደራዊ ኣዋጅን ናይ ፕረስ ምመያ ወይ ሴንሰርሺፕ ምቁራጽ፣ ንተቓወምቲ ሰልፍታትን ውድባትን ኣብ ረጽሚ ዝጸንሓ ከይተረፈ ምሕረት ገይሩ ናብ ሃገር ክኣትዉን ብሰላም ፖለቲካዊ ቃልሶም ከካይዱን ምፍቃዱ፣ ንደቂ ኣንስትዮ ናብ ስልጣን ምምጽኡ፣ ምስ ካልኦት ሃገራት ኣፍሪቃ ሓቢርካ ናይ ምስራሕ መደባት ምትእትታዉ፣ ወዘተ ወዘተ ብኣወንታ ዝረአ እዩ። ብዘይካዚ፣ ኣብ መስርሕ ምስግጋር ስልጣን ሱዳን እውን እንተኾነ ዝነኣድ ኣበርክቶ ገይሩ እዩ። ስለዚ፣ እቲ ሕቶ ዝተሓላለኸ ብምዃኑ፣ ብዓይኒ ዓለማዊ ፖለቲካን መምዘኒ ኮሚተ ሽልማት ሰላም ኖቤል፣ በቲ ንዓኣ ዝረኣያን ዘገድሳን ረቋሒታት ንዶክተር ኣብይ ምምራጻን ምስላማን ዘገርም ኣይኮነን። ነዚ ሽልማት ኤርትራውያን ደለይቲ ፍትሒ ዝተፈላለየ ግብረ መልሲ ይህቡሉ ኣለዉ። ዝበዝሑ ይቃወምዎ። ዝህብዎ ምኽንያታት ድማ፣ ዶክተር ኣብይ ይትረፍ ዶ ኣብ ኤርትራ ሰላም ንኽመጽእ ኣበርክቶ ክገብር፣ ንህዝብና ዝጎድኡ ስጉምታት ይወስድን ምስ መላኺ ኢሰያስ ብምትሕብባርን ብንዕኡ ምቅንጃውን ብምሕጋዝን ንስርዓት የደልድልን ስቓይ ህዝብና የናውሕን ኣሎ ዝብል እዩ። ኣብ ገዛእ ሃገር እውን እንተኾነ ዘምጽኦም ለውጥታት ኣንጸባረቕትን ዘይመሰረታውያንን ዝኾኑ፣ ንናቱ ህቡብነት ዘሐይሉ ናይ ህዝባውነት ወይ ፖፑሊስት ሜላታት እዮም። ሎሚ ኢትዮጵያ ብዝገደደ ኣብ ሕንፍሽፍሽን ሓደጋ ዕንወትን ብሰንኪ ብሄራዊ ወይ ክልላዊ ግርጭታት ካብ ቀደም ብዝገደደ ኣብ ኣፍደገ ምብትታን ኣላ ይብሉ። ብኻልእ መዳይ ከኣ ዶክተር ኣብይ ንሃገሩ ኣወንታዊ ለውጥታት ኣምጺኡ እዩ። ምስ ኤርትራ እውን ዝከኣሎ ፈቲኑ እዩ። ምትሕብባር ምልካዊ ኢሳያስ ስለ ዘይረኸበ ጥራይ እዩ ዝያዳ ዘይሰጎመ። ንኣብነት ከም ተበግሶ ኣብ መስርሕ ሰላም፣ ምኽፋት ዶብ፣ ምኽፋት ኤምባስን መንገዲ ኣየርን ወዘተ ይብሉ። ስለዚ ዝያዳ ዕድል ንሃቦ፣ ክሰርሕ ንግደፎ ብምባል ዘተባብዕዎ እዮም። ኣብዚ ዝያዳ ጸቒጥና ክንዛረበሉ ዝግባእ ጉዳይ ግን ኣሎ። ንሱ ድማ ከምቲ ኣብ ዝሓለፈ ታሪኽ ምዕዳል ሽልማት ሰላም ኖቤል ዝተራእዩ፣ ሓደ መራሒ ምስ ካልኦት መቀናቕንቱ ወይ ምስ ሃገሩ ኣብ ውግእ ወይ ፖለቲካዊ ቅልስ ዝነበሩ ወገናት ሰላም ክገብር እንከሎ፣ እቲ ዝዕወት ሰብ ሽልማቱ ንበይኑ ዘይኮነስ፣ ምስቶም መቀናቕንቱ ወይ መባእስቱ ዝነበሩ ብሓባር እዩ ዝቕበሎ። ዝስዕቡ ኣብነታት ንርአ። ኣብ 1993 መራሒ ደቡብ ኣፍሪቃ ኔልሰን ማንዴላ ሽልማት ክቕበል ከሎ፣ ምስቲ መቀናቕንቱ ዝነበረ ፍሬደሪክ ዴክሌርክ፣ መራሒ ናይቲ ዓሌታዊ ኣፓርታይድ መንግስቲ ጸዓዱ ደቡብ ኣፍሪቃ እዩ ተኻፊሉ ወሲድዎ። ኣብ 1978 ዓመተ ምህረት መራሒ ግብጺ ኣንዋር ኣልሳዳት ዝወሰዶ ሽልማቱ ምስ ተቐናቓኒኡ ዝነበረ መራሒ እስራኤል ማናሃም ቤጊን ተኻፊልዎ። ኣብ 1994 ድማ መራሒ ፍልስጤማውያን ዝነበረ ያሲር ዓራፋት ነቲ ሽልማቱ ምስ ክልተ ጸላእቱ ዝነበሩ ምስኡ ኣብ ኲናት ዝጸንሑን ክልተ እስራኤላውያን መራሕቲ ማለት ይስራቅ ራቢንን ሽምዖን ፔረስን እዩ ተማቒልዎ። እዚ ልሙድ ኣሰራርሓ እዩ። ምኽንያቱ እቲ ሽልማት ዝወሃብሉ ዘለዉ ሰላም ኣብ መንጎ ክልተ ተቐናቐንቲ ውድባት፣ ሃገራት ወይ ህዝብታት ውግእ ወይ ግጭት ጸኒሑስ ንሳቶም ንፍልልያቶምን ጽልኦምን ሰጊሮም ብሓባር ሰላም ስለ ዘምጽኡ እዩ። ነዚ ብዝምልከት ኣብ ጉዳይ ኤርትራን ኢትዮጵያን ስለምንታይ ከምኡ ኣገባብ ዘይተወስደ ዝብል ሕቶ ክለዓል ናይ ግድን እዩ። እዚ ማለት እቲ ቀዳማይ ሚኒስተር ዶክተር ኣብይ ዝወስዶ ዘሎ ሽልማት ምስ ኤርትራ ብዝፈጠሮ ሰላም ስለ ዝኾነ፣ ናይ ብሓቂ ሰላም ሰፊኑ ድዩ ኣይሰፈነን ንግዚኡ ወንዚፍና፣ ምስ መራሒ ኤርትራ ፕረዚደንት ኢሳያስ ኣፈወርቂ ዘይተኻፈሎ ዝብል እዩ። እዚ ድማ ኣዝዩ ከቢድ ኮይኑ ብዙሕ ትንታነ ዘድልዮ ኣይኮነን። ገለ ወገናት ደገፍቲ ወይ ኣዳኸርቲ ምልካዊ ስርዓት ህግደፍን ኣምለኽቲ ናይቲ ውልቀ መላኽን ከይሓፈሩ ነቲ ሽልማት ንኢሳያስ እውን ይግብኦ ነይሩ እዩ ክብሉ ተሰሚዖም እዮም። ጽቡቕ ኣጋጣሚ ኮይኑ እዚ ኣብ ኣዝዮም ውሑዳትን ብናይ ቃል ዓለም ዝመስል ቃናን ስለ ዝተፈጸመ ብዙሕ ግብረ መልሲ ወይ ኣቓልቦ ዝረኸበ ኣይመስለናን። ንልኡላውነት ኤርትራ ዘይኣምኑን ተቓወምቲ ስርዓት ኢሳያስን ህግደፍን ኢና በሃልቲ ጥሩፋት ወገናውያን ከይተረፉ ነዚ ሓሳብ ክድግፍዎ ተሰሚዖም። ምናልባት ዝያዳ ሕንፍሽፍሽ ንምእታውን ነቲ ካልእ ደላይ ፍትሒ ንምትኹታኽ ወይ ፕሮቮክ ንምግባር ዝዓለመ ይኸውን። እዚ ኣበሃህላ ብሓቂ ዘገርምን ዘስሕቕን እዩ። ፕረዚደንት ኢሳያስ ኣይኮነን ዶ ሽልማት ሰላም ኖቤል ምስ ዶክተር ኣብይ ኣሕመድ ክካፈል ከም ሰብ እውን ስሙ ኣይተጠቕሰን። ክጥቀስ ዝግብኦ ድማ ኣይኮነን። ምኽንያቱ ንሱ ንኻልእ ዕድመ፣ ንኣብነት ኣብ ኣህጉራዊ ቤት ፍርዲ ገበን፣ ICC፣ ወይ ካልእ መጋባእያ ብዝፈጸሞ ገበን ንኽሕተት ክጽዋዕ እዩ ዝግብኦ። ምናልባት ካልእ ንውልቀ መለኽቲ ዝዕደል ሽልማት ምስ ከም በዓል መራሒ ሰሜን ኮርያን ካልኦትን እንተሃለወ ኣብኡ ተርኡ ይጸበ። ብድሕሪ ናይ ኢትዮ ኤርትራ ውዕል ሰላም ብዙሓት ንባህሪ ኢሳያስን እቲ ተሸሚምዎ ዘሎ ዕምቆት ብልሽውናን ገበንን ዘይተገንዘቡ ከም ናይ ዶክተር ኣብይ ተመሳሳሊ ኣብ ኤርትራ ለውጥታት ማለት ከም ምፍታሕ እሱራት፣ ቅዋም ክትግበር፣ ምርጫ ክካየድ፣ ሃገራዊ ኣገልግሎት ኣብ ንቡር ግዚኡ 18 ኣዋርሕ ክምለስ፣ ምስ ተቓወምቲ ውድባትን ፖለቲካን ካልኦትን ክዛተ፣ ናጻ ፕረስ ከፍቅድ፣ ግዝኣተ ሕጊ ከተኣታቱን ካልእን ተጸብዮም። ብሓቂ ሓሊሞም ምባል ይሓይሽ። ኢሳያስ ከኣ ነዞም ትጽቢታት ኣይኮነን ዶ ብግብሪ ክፍጽሞም ወይ ክጅምሮምስ፣ ከም ቃል ወይ ንቐል ዓለም ወይ ህዝባዊ ፖለቲካዊ ሃልኪ እውን ክጠቕሶ እቲ ብድዓዊ ምልካዊ ባህሪኡ፣ ከምኡ እውን ክቱር ስኽራን ኣንነትን ጽምኣት ስልጣኑን ኣየፍቀደሉን። ብኣንጻር እዚ ሎሚ ኣብ ኤርትራ ሰባት ክእሰሩ፣ መንእሰያት ክስደዱ፣ ቁጠባውን ፖለቲካውን ጸቕጥታት ክሰፍሕን ንርኢ ኣለና። ኮታ እዚ ከም ንቡር ተወሲዱ እዩ። ኣብዚ መላእ ህዝቢ ኤርትራ ንእንታይነት ስርዓት መላኺ ኢሳያስን ንሱ ዝመርሖ መንግስቲ ኮነ ውድብ ህግደፍ ብጋህዲ ዝቃወመሉን ዝቃለሰሉን ዘሎ ግዜ ከምዚ ዝኣመሰለ መስሓቕ ግን ከኣ ንህዝቢ ኤርትራ ጸርፊ ወይ ሃሳዪ ዝኾነ ሓሳብ ክወርድ ዘሕዝንን ዘቖጥዕን እዩ። ብኻልእ ወገን ምስ እንርኢ ድማ፣ ምኽንያት ምሽላም ዶክተር ኣብይ ሰላም ኢትዮ ኤርትራ ክንሱ በይኑ ብምሽላሙ፣ ወላ እኳ ኮሚተ ሽልማት ኖቤል ብዲፕሎማስያዊ ቋንቋ ክዛረብሉ እንተዘይከኣሉ፣ ንዲክታቶር ኢሳያስ ዓቢ ጽፍዒትን መልስን ምዃኑ ክንግንዘብ ይግባእ። እቲ ዶክተር ኣብይ ኣብ ሓጺር እዋን ኣብ ሃገሩ ኣመዝጊብዎ ዘሎ ለውጥታትን ምስ ምምጻእ ሰላም ህዝቢ ኢትዮጵያ ከስተማቕሮ በቒዑ ዘሎ ምዕባለታትን ብዓቢኡ ድማ ምዕዋት ናይዚ ሽልማት ንስርዓት ህግደፍ ካባ ሕፍረት ዝኸድን እዩ። ብተወሳኺ፣ እዚ ኣጋጣሚ ፖለቲካዊ ኩነታት ኤርትራ ኣብ ማሕበረሰብ ዓለም ጠመተ ክረክብ ዕድል ዝኸፍት ብምዃኑ ከም ኣወንታዊ ረብሓ ክንሪኦ ኣገዳሲ እዩ። ንምንታይ ኤርትራ ተዓዋቲት እቲ ሽልማት ኣይኮነትን ዝብል ሕቶ ክለዓል ከሎ ድማ፣ እቲ ሰላም ሓደ ጎድናዊ ጥራይ ምዃኑ፣ ህዝቢ ኤርትራ ድማ ዝኾነ ይኹን ሰላም ከስተማቕር ዘይምኽኣሉ፣ ብሰሪ እቲ ንሃገርና ጨፍሊቕዎ ዘሎ ዲክታቶራዊ ስርዓት ምዃኑ፣ ንህልው ኩነታት ሃገርና ጠቒስና ክንጉስጉስን ድምጺ ውጹዕ ህዝብና ከነስምዓሉን ይግብኣና። ንሕና ከም ህዝቢ ኤርትራ፣ ብፍላይ ከኣ ከም ደለይቲ ፍትሒ መጠን፣ ኣብዚ ጉዳይ ዝህልወና መርገጺ ግብራዊ ወይ ሪያሊስቲክ ክኸውን ስለ ዘለዎ፣ ከም ሰባት ወይ ውድባት እቲ ጉዳይ ካብ ቁጽጽርና ወጻእን ክውንን ስለ ዝኾነ፣ ክንቅበሎን ቅኑዕ ስነ ምግባር ወይ ኤቲኬት ብምርኣይ እንቋዕ ሓጎሰካ ክንብሎ ጥራይ እዩ ዘለና። ከምቲ ሸለምቲ እውን ዝጽበይዎ፣ ዶክተር ኣብይ ኣሕመድ ተስፋ ንሓቀኛ ሰላም ኣብ መንጎ ኤርትራን ኢትዮጵያን ብምዃን ብቕንዕናን ብተወፋይነትን ክሰርሕ እዚ ሽልማት መተባብዒ ክኾኖ ከም ዝደልይዎ ግምትና እዩ። ኣብ መደምደምታ፣ ንዶክተር ኣብይ ብምኽንያት ሽልማቱ ዮሃና ንብሎ። ብወገንና፣ ኣብ ውሽጢ ሃገሩ ጥራይ ዘይኮነስ፣ ኣብቲ ምስ ኤርትራ ዝገብሮ ምውሳእ እውን ብጥንቁቕ ሜላ ክሕዞ፣ ወይ ንነብሱን ሃገሩን ጥራይ ዘርብሕ ስጉምታት ዘይኮነስ፣ ሓቀኛን ግብራውን ሰላምን ጉርብትናን ክልቲኡ ህዝብታት ንኸምጽእ ክሰርሕ ከም ዘለዎ ዓቢ ሓላፍነትን ዕዮ ገዛን ይጽበዮ ከም ዘሎ ንኣምን። ምስኡ ድማ ነቲ ሽልማት ብሓቂ ንኽበቕዖ ኣብ መጻኢ እዋን ኣብ ጉዳይ ሃገሩን ከባቢኡን ካብ ህዝባዊ ሃልኪ ወይ PR ሓሊፉ ግብራውን ሃናጽን ኣወንታውን ናይ ሰላምን ምርግጋእን ስጉምታት ክወስድ፣ ብፍላይ ድማ ኣብ ጉዳይ ኤርትራን ህዝባን ኣብ ሓቀኛ ጉርብትናን ሓባራዊ ነባሪ ረብሓን ምሕዝነትን ህዝብታት ዝሰረቱ ሜላታት ከተግብር ንላበዎ። ኣብ ኢትዮጵያ ዘለዉ ፖለቲካውያን ሓይልታትን ውድባትን ድማ ኣብ ክንዲ ኣብቲ ሕሉፍ ጸልማት ታሪኽ ናይ ዝሓለፈ ዘመናት ምንባር ቅርሕንትን ሕነ ምፍዳይን ኣወጊዶም ናይ ግዳይነት ኣመለኻኽታ ወይ ቪክቲም ሜንታሊቲ ብገለ፣ ናይ ትምክሕቲ ሾቬኒዝም ድማ ኣብ ካልኦት ኣልዮም ንሓቀኛ ህዝባዊ ሰላምን ተኸባቢርካ ምንባርን ክኣምኑን ከም ኣብ ኩሉ ኩርናዓት ዓለም ዘሎ ኣህዛብ ምስ ጎረባብቶም ሃገራት ብሰላም ነዚ ዕላማ ክሰርሕሉ ንዕድሞም። በዚ ኣጋጣሚ ድማ ንዶክተር ኣብይ ኣብ ዝቕጽል ናይ ስራሕ እዋኑ ኢትዮጵያውያን፣ ኣፍሪቃውያን ከምኡ እውን ዓለም ብምልእታ ትከታተሎ ከም ዘላ እናዘኻኸርና ንኣህጉራዊ ሽልማት ሰላም ኖቤል ዝበቅዕ ስራሕ ክሰርሕ ንላበዎ። በርህ ኣሎ፣ ተሰፋሕ ኣሎ፣ ናይ ምዕባለ ጩራ ብስኒት ክንሰፍራ ሃገር ክንስሕን ኣብ ፍቕራ። ዘንጸላልዎኒ ትኪ ድዩ ደበና ብማዕዶ ትልለዋይ ሰላም ባንዴራና ዓይና ማን ክደፍን ድዩ ዝተጻሕረ ድሮና። በርህ ኣሎ፣ ሰፋሕ ኣሎ፣ ናይ ምዕባለ ጩራ ብስኒት ክንሰፍራ ሃገር ክንስሕን ኣብ ፍቕራ። ዘንጸላልዎኒ ትኪ ድዩ ደበና ብማዕዶ ትልለዋይ ሰላም ባንዴራና፣ ብማዕዶ ትልለዋይ ሰላም ባንዴራና። ኣብ ህይወት ወዲ ሰብ እንተ እምነት እንተ ናብ ዕላማ ፍልጠት ዘይተሓትት ኣብ ስምዒት መግቢ ናይ ፈለማ ቋንቋ ቦታ ዘርኢ ዕድመ ዘይጽግማ ዝኣምና ሃይማኖትሲ ፍቕሪ እያ ሽማ፣ ዝኣምና ሃይማኖተይ ስኒት እያ ሽማ። ኣማራጺ ዘይብሉ ዘይከሓድ ነገር ፍቕሪ እዩ ዝገብራ ዓለም ሓንቲ ሃገር። ረብሓና ክሕሎ ንፍትሒ ዝምከር ብእምነትና ኣጽኒዕና ወ ግዳ ንከባበር ፍልልይና ጼርና ወ እንተንከባበር። ኣብ ህይወት ወዲ ሰብ እንተ ብእምነት እንተ ናብ ዕላማ ፍልጠት ዘይተሓትት ኣብ ስምዒት መግቢ ናይ ፈለማ ቋንቋ ቦታ ዘርኢ ዕድመ ዘይጽግማ ዝኣምና ሃይማኖተይ ፍቕሪ እያ ሽማ፣ ዝኣምና ሃይማኖትሲ ስኒት እያ ሽማ። በርህ ኣሎ፣ ሰፋሕ ኣሎ፣ ናይ ምዕባለ ጩራ ብስኒት ክንሰፍራ ሃገር ክንስሕን ኣብ ፍቕራ። ዘንጸላልዎኒ ትኪ ድዩ ደበና ብማዕዶ ትልለ ጓይ ሰላም ባንዴራና፣ ብማዕዶ ትልለ ሰላም ባንዴራና። በርህ ኣሎ፣ ሰፋሕ ኣሎ፣ ናይ ምዕባለ ጩራ ብስኒት ክንሰፍራ ሃገር ክንስሕን ኣብ ፍቕራ። ዘንጸላልዎኒ ትኪ ድዩ ደበና ብማዕዶ ትልለ ጓይ ሰላም ባንዴራና ዓይና ማን ክደፍን ድዩ ዝተጻሕረ ደሮና። ኣብ ህይወት ወዲ ሰብ እንተ ብእምነት እንተ ናብ ዕላማ ፍልጠት ዘይተሓትት ኣብ ስምዒት መግቢ ናይ ፈለማ ቋንቋ ቦታ ዘርኢ ዕድመ ዘይጽግማ ዝኣምና ሃይማኖተይ ፍቕሪ እያ ሽማ፣ ዝኣምና ሃይማኖትሲ ስኒት እያ ሽማ። ናይ ሓባር መልእኽቲ ኣብ ብዝሒ ሃይማኖት ፍትሒ ንዝደሊ ደጋፍ ናይ ናጽነት ንጽኑዕ ኣኽባሪ ናይ እምነቱ ስብከት ፍቕሪ እያ ፍቕሪ ወይ ናይ ህይወት መቐረት፣ ፍቕሪ እያ ፍቕሪ ናይ ህይወት መቐረት። ኣብ ህይወት ወዲ ሰብ እንተ ብእምነት እንተ ናብ ዕላማ ፍልጠት ዘይተሓትት ኣብ ስምዒት መግቢ ናይ ፈለማ ቋንቋ ቦታ ዘርኢ ዕድመ ዘይጽግማ ዝኣምና ሃይማኖተይ ፍቕሪ እያ ሽማ፣ ዝኣምና ሃይማኖትሲ ስኒት እያ ሽማ። ወላዲት ሕቑፎ ኣሙቕ ናጽነት ናይ ብሄራት ጽላል ናይ ስኒት ኣብነት ህያብ ንዝሓለፉ ንዘለና ክብረት ሰንሰለት ናይ ፍቕሪ ዝጠምሮ መንነት ምሩፅ ዕድል ዘይካሓድ ነገር ስኒት ይገብራ ዓለም ሓንቲ ሃገር እምነትና ጽኒዕና ንከባበር ፍልልይና ጤርና ንከባበር። ኣብ ህይወት ወዲ ሰብ ማማ ኣብ እምነት ዕላማ ማማ ናይ ተፈጥሮ ህያብ ማማ ስምዒት ፈለማ ማማ ቋንቋ ቦታ ዘርኢ ማማ ዕድመ ዘይጽግማ ዝኣምና ሃይማኖት ማይ ፍቕሪ እያ ሽማ ምሩፅ ዕድል ዘይካሓድ ነገር ስኒት ይገብራ ዓለም ሓንቲ ሃገር እምነትና ጽኒዕና ንከባበር ፍልልይና ጼርና ንከባበር። ናይ ወላዲት ሕቑፎ ኣሙቕ ናጽነት ናይ ብሄራት ጽላል ናይ ስኒት ኣብነት ህያብ ንዝሓለፉ ኣይ ዘለና ክብረት ሰንሰለት ናይ ፍቕሪ ዝጠምሮ መንነት ምሩፅ ዕድል ዘይካሓድ ነገር ስኒት ይገብራ ዓለም ሓንቲ ሃገር ፍልልይና ጼርና ንከባበር እምነትና ጽኒዕና ንከባበር። ክቡራት ሰማዕትና፣ ካብዚ ቀጺልና ነቕርበልኩም ኣብ ከተማ ዳላስ ዝተኻየደ ኣኼባ ናይ ኤርትራውያን ስኒት መጽናዕታዊ ጉጅለ መግለጺ ዝሃብዎ ኣብ ኣኼባ ኣቶ ሰንጋል ወልደ ትንሳኤን ዶክተር ሰላሕ ኑርን ከነቕርበልኩም ኢና። ሰናይ ምክትታል። ደሓን ደምሲኹም እሞ ክንቅልጥፍ መታን ክጅምር ኣነ። ንሕቶን መልስን እኹል ግዜ ክንህብ ክንፍትን ኢና። እዛ ስእሊ ትሪእዋ ዘለኹም እታ ኣኪባትና ዘላ እያ። እንታይ ኢና ንርኢ ዘለና? ዲክታተርሺፕ፣ ምልኪ። ምልኪ ማለት እንታይ ማለት እዩ? ብሓጻር ካብዛ ስእሊ እንታይ ንርኢ ኣለና? እዚ እቲ ህዝቢ ማለት እንድዩ? መላኺ እቲ እዩ። ኣነ ጥራሕ እየ ዝፈልጠልካ፣ ንስኻ ሱቕ በል። ኪድ ተይለካ ትኸይድ፣ ደቅስ ተይለካ ደቅስ። ምልኪ ማለት ንሱ እዩ። እታ ንደልያ ዘለና፣ ንምነያ ዘለና ለውጢ ኸ? እታ ሓንቲ እያ፣ እታ ደሞክራሲ። እታ ደሞክራሲ ኸ እንታይ ትርኢ ኣለኹም? ኣእዳው። እንታይ ማለት እዩ? ህዝቢ ወሳኒ ማለት እዩ። ህዝቢ ዝውስን፣ ዝመርሕ የለን። ኣነ ዝበልኩኻ ኢኻ ትገብር ዝበሃል ነገር የለን። ህዝቢ ተሰማሚዑ ጥራሕ እዩ ዝውስን ትብል እያ። ስኒት ጉጅለ መጽናዕቲ ኣበጋግሳና ካብዚ እዩ። ነዚኣ፣ ነዛ ደሞክራሲ ህዝቢ ወሳኒ ኢልና ኢና ተበጊስና። ስለዚ ህዝቢ መን እዩ ህዝቢ ንዝብል ደሓር ክንሪኦ ኢና። ህዝቢ ብኸመይ ይውከል ንዝብል ክንሪኦ ኢና። እቲ ዝገበርናዮ መጽናዕቲ ኣብ መወዳእታ ከኣኒ ንሕና ኣይኮንናን፣ ንሕና ኣበገስቲ፣ ንሕና ኣሳሰይቲ ናይቲ ጉዳይ ጥራሕ ኢና ኢልና ኢና ንኣምን። መን እዩ ወሳኒ? ህዝቢ። ብኡ ምኽንያት ኢና እቲ ንሕና ዘጽናዕናዮ መጽናዕትታት ካባና ንላዕሊ ክኢላታትን ፈላጣትን ኣለዉ። ስለዚ ንሕና 30 ንኸውን ኢና ኣብቲ መጽናዕቲ ተሳቲፍና። ንኻልኦት ኤሪትራውያን ኣብ ሙሉእ ዓለም ንዘለዉ ካብ 150 ክሳዕ 200 ዝኣኽሉ ሰባት እቲ ሰነድና ሰዲድናሎም። ንሕናሲ እዚኦም እዮም እቶም ዓበይቲ ጸገማት ናይ ኤሪትራ ኢልና ኣለሊናዮም ኣለና። ንስኹም ከ ከመይ ይመስለኩም? ካብዞም 200 ዝሰደድናሎም 150 ሰባት መልሲ ረኺብና። ኣብ ሙሉእ ዓለም ዘለዉ እዮም ዝብለኩም ዘለኹ። ካብዚኣቶም 150 ነቲ ወረቐትና ኣንቢቦም ክኢላታትን ፈላጣትን እዮም ዝበሃሉ። ክኢላን ፈላጥን እንታይ ማለት ምዃኑ ምግላፅ ዘድልየኒ ኣይመስለንን። ክኢላን ፈላጥን ማለት ናይ ዩኒቨርሲቲ ድግሪ ዘለዎ፣ ማስተርስ ዘለዎ፣ ዲግሪ ዘለዎ፣ PhD ዘለዎ ማለትና ኣይኮነን። ንሱ እውን ተማሂሩ እንድዩ። ፀገም ከመይ ጌርካ ተላሊ፣ ነቲ ዘላለኻዮ ፀገም ከ ከመይ ጌርካ ፍታሕ ተምፃሉ። ግን ዓበይትን ምሁራትን ብዙሓት እዮም። እዞም ዓበይትን ክኢላታትን ፈላጣትን ንብሎም ከዓኒ ፀገም ናይ ኤርትራ እንታይ እዩ ኣለልዮም ፍታሕ ከምፅኡ ዝኽእሉ ዘበሉ እውን ኣብኡ ተፀንቢሮም እዮም። ስለዚ ነቲ 150 ክሳዕ 200 ዝሓለፍዎ ነቲ ንሕና ዘዳለናዮ ወረቐት ሪኦም ገምጋሞም ዘቕረቡ ካብ 150 ክሳዕ 200 ሰባት ዝብለኩም ዘለኹ ካብ ኩሉ ክፋል ሕብረተሰብና ፀገማት ናይ ህዝቢ ኤርትራ ኣላልዮም ፍታሕ ክኸውን ይኽእል እዩ ኢሎም ርእይቶ ክህቡ ዝኽእሉ ሰባት ኢና ዘርጊሕናዮ። ኣብ መወዳእታ እዞም ንሕና ኣዳለውቲ ሓደ 30 ንኸውን፣ ካብ 150 ክሳዕ 200 ዝኣክል ሰብ ከዓኒ ካልኦት ክኢላታት ዝበልናዮም ንዕኡ ገምጊሞም ልክዕ ኣለኹም ተጋጊኹም ኣለኹም ዝብሉ መሰሕለፍና። ኣብ መወዳእታ ግን እዚኦም ክኢላታት እዮም። እዞም ኩሎም እዞም 200 ንብሎም ዘለና ኣሳሰይቲ ጥራሕ እዮም ኢልና ስለ ዝሓሰብና እቲ ሰነድና ንህዝቢ ቁሉዕ ጌርናዮ። ምኽንያቱ ወሳኒ መን እዩ? ኣብ ደሞክራሲ ወሳኒ መን እዩ? ህዝቢ እዩ። ንሕና ከዓ ንህዝቢ ዘርጊሕናዮ። ህዝቢ ተመያየጠሉ። ኣብ በርክሊ ኣብ ካሊፎርኒያ ወርክሾፕ ፀዊዕና እቲ ንሕና ዘቕረብናዮ እንታይ ከም ዝነበረ በቲ ሓደ ሸነኽ፣ ግብረ መልሲ ካብቶም ካልኦት ክኢላታት ዝበልናዮም 150 ክሳዕ 200 ዝኾኑ ኣብቲ ንሕና ዘቕረብናዮ እንታይ ርእይቶ ነይርዎም፣ ኣበይ ልክዕ ኢሎምና፣ ኣበይ ተቐቢሎሞ፣ ኣበይ ከ ልክዕ ኣይኮነን ዝበልዎ ንዝብል ብምሉእ ኸዓ ናብ ህዝቢ ኣቕሪብናዮ። ስለዚ እቲ ኣብ ተኣኪቡ ዝነበረ ኣብቲ ኮንፈረንስ ህዝቢ ነዚ ክልቲኡ ርእይቶታት ፈሊጡ። እዚኣ እዛ ኢድ እዚኣ እታ ደሞክራሲ ትብል ዘላ ምሽ ህዝቢ እዩ ወሳኒ ኢለኩም። እንታይ ማለት እዩ ትርጉማ ናይ ደሞክራሲ? ህዝቢ ጥራሕ እዩ ወሳኒ። ኣነ እየ ዝውስነልካ ዝብል ሰብ ክህሉ የብሉን ኣብ ደሞክራሲ። ግን ካልእ ከርኣይዋ እተን ኣእዳው ሓደ ድየን? እታ ማእኸለይቲ ምስ ንእሽ ኢላ ናተይ ትመስል፣ ንሳ ናይ ሲኒት እያ። ሲኒት ንፀገም ናይ ህዝቢ ኤሪትራ ንሕና ሓደ ኣማራፂ ኣለና፣ እዚ ፀገም እዚ ይፍታሕ ከዓ ኢልና ቀሪብና ኣለና ኢልና ኢና ኣቕሪብናዮ ዘለና። እታ ንእሽተይ ኢድ ናትና እያ። እተን ክልተ ዝዓበያ ኢድ እታ ሓንቲ ናትኩም እያ፣ እታ ካልኣይቲ ዓባይ ክኢትራ ናይ ካልኦት ከማና ኤሪትራውያን እያ። ኩሉ ኤሪትራዊ ንፀገም ናይ ኤሪትራ ከለሊ ፍታሕ ኢሉ ከምፅእ ሙሉእ መሰል ኣለዎ። ንሕና ኣብኡ ኢና ንኣምን። ስለዚ ኩሉ ሰብ እንተ ደኣ እዚ ፀገምና እዚ ይፍታሕ ኢሉ፣ እቲ ሓደ ከዓ ኣይፋልን፣ እዚ ኣይኮነትን፣ እዚ ኣይኮነትን እታ ፀገም፣ ወይ እዚኣ እታ ፀገም ግን እታ ፍታሕ ንስኻ ኢልካያ ዘለኻ ዘይኮነትሲ ካልእ እያ ዝብል እንተሎ ከዓኒ እታ ዓባይ ኢድ እያ። ኣብ ብዙሕ ሓሳባት ጥራሕ እዩ እቲ ብሉፅ ሓሳባት ክመፅእ ዝኽእል። እቲ ናይ ብሓቂ ብሉፅ ሓሳባት ኣብ ዕዳጋ ኢኻ ክትረኽቦ ትኽእል። ዕዳጋ ማለት እንታይ ማለት እዩ? ከምዚ ዓይነት ውድድር ክህሉ ክደሊ ከሎ። ስለዚ ስኒት ንሕና ኢና ወሰንቲ ዝብል፣ ንሕና ዝበልናዮ ልክዕ ኢላ ኣይትኣምንን እያ። ንሕና ተበጊስና ኣለና፣ ፀገማት ኣለሊና፣ ፍታሕ ዝበልናዮ ከዓ ኣቕሪብና ኣለና። ሓደ ኣማራፂ ጥራሕ እዩ። ናይ ካልኦት ኣማራፂ ናብ ዕዳጋ ይቐርብ። ስለዚ ሰለስተ ይኹን ኣርባዕተ ኣማራፂታት ናብ ዕዳጋ ክቐርብ እንተ ደኣ ክኢሉ፣ ናብ ህዝቢ ኤሪትራ ማለት እየ፣ ኣብ መወዳእታ መን እዩ ዝውስን? ህዝቢ ኤሪትራ እዩ ዝውስን። ንሕና ግን ሓደ ኣማራፂ ሒዝና ንምቕራብ ጥራሕ እዩ። እዚኣ እያ እታ መልእኽትና። ተረዳዲእና? ስለዚ ንሕና ዝበልናዮ ልክዕ እዩ፣ ንሕና ዝበልናዮ ተቐበሉ ኣይንብልን ኢና። ንሕና ግን ኣፅኒዕና ተመያይጥና ፀገም ናይ ኤርትራ እዚ እዩ፣ ፍታሕ ኢልና ንኣምኖ ከዓ እዚ እዩ ኢልና ግን ኣቕሪብናልኩም ኣለና ኢና ንብል ዘለና። ሓቂ ድየ ዶክተር? ንሕና ሲኒት ኣካል ናይ ህዝቢ ኤርትራ ኢና። ሓንቲ ንእሽተይ፣ እታ ንእሽተይ ኢድ እያ ምሽ ንሕና ኢለኩም። ንሕና ሓደ ኣካል ናይ ህዝቢ ኤርትራ ኢና። ስለዚ ናትና ራእይ፣ ንሕና ራእይ ኣለና። እዚ መጽናዕቲ ክንገብር ክንደሊ ከለና ራእይ እንተ ደኣ ዘይብልካ፣ ራእይ እንተ ደኣ ዘይብልካ፣ ጽቡቕ ነገር ክትሰርሕ ኣይትኽእልን ኢኻ። ስለዚ ራእይና ራእኹም እዩ። ናይ ሲኒት ራእይ ናይ ኩልኹም ኣብ ዘለኹምን ናይ ኩሉ ህዝቢ ኤሪትራን ራእይ ሓደ እዩ። ስለዚ መን እዩ ሲኒት ንትብል ጉጅለ መጽናዕቲ ከማኹም ተመሳሳሊ ራእይ ዘለና እዩ እየ ዝብለኩም ዘለኹ። ስለዚ እቲ ራእይና እንታይ እዩ? ካብ ምንም ግዜ ንላዕሊ ኣብ ታሪኽና፣ ኣብ ታሪኽ ናይ ኤሪትራውያን ካብ ማንም ግዜ ንላዕሊ ብሲኒት ናይ ህዝባ እትልለ ሃገር፣ ሰላምን ምርግጋእን ዝሰፈና ሃገር፣ ፍትሕን ማዕርነትን ዘረጋገጸት ሃገር፣ ብልጽግቲ ኸኣ ዝማዕበለ፣ ምኽንያቱ ኣብ መወዳእታ ሰላምን ምርግጋእን እኮ ኣበይ ከተሽርፎ ትኽእል? ከሽርፈልካ ዝኽእል ባንኪ የለን። ስኒት ኣለና፣ ኣበይ ከነሽርፎ ንኽእል? ከሽርፈልካ ዝኽእል ባንኪ የለን። እዚኦም ኩሎም ግን እዚኦም ፍትሕን ማዕርነትን ሰለስቲኦም ኣብ መጨረሻ እንታይ ክፈጥሩ ኢና ንደሊ ዘለና? ብልጽግቲ ኤሪትራ። ኤሪትራ ብልጽግቲ እንተኾይና ሽዑ ጥራሕ እዩ መነባብሮ ህዝቢ ክመሓየሽ ዝኽእል። ንመነባብሮ ህዝብና ንምምሕያሽ እዩ እቲ ድልየት። ንመነባብሮ ህዝቢ ንምምሕያሽ ግን ስቕ ኢሉ ክመጽእ ዝኽእል ነገር ኣይኮነን። ኣቐዲምካ ክትገብሮ ዘለካ ግን ቀዳምነት ናይ ቀዳምነት ሰሪዕካ ከተተግብሮም ዘለካ ነገራት ግን ኣለዉ። ነቶም ቀዳምነታት ናይ ቀዳምነታት ጽቡቕ ጌርካ ክትሰርዕ እንተ ደኣ ዘይክኢልካ ግን እታ ብልጽግቲ ኤሪትራ ክትርኢ ኣይትኽእልን ኢኻ። ንሕና ናይ ሲኒት መጽናዕቲ ጉጅለ ኣብ ራእና እዚ እዩ ከም ህዝብና ክንብል ክንደሊ ከለና ግን ናይ ቀዳምነት ቀዳምነት ዘዝሰራዕናዮ ነገር ኣሎ። ንሱ እንታይ እዩ? ስኒት፣ ናሽናል ሃርሞኒ፣ ሃገራዊ ስኒት። ሃገራዊ ስኒት ከውሕዝ ዘይክእል ሕብረተሰብ፣ ክደግሞ እየ፣ ሃገራዊ ስኒት ከውሕዝ ዘይክእል ሕብረተሰብ ሰላምን ምርግጋእን ዝሰፈና ሃገር ክትህልዎ ኣይትኽእልን እያ። ሓቀይ ድየ? ከመይ ጌርካ? እንተ ደኣ ስኒት ዘይብልካ ኮይንካ፣ ስኒት እንተ ደኣ ዘየለ ክትበኣስ ኢኻ። እንተ ተባኢስካ ከኣኒ ሰላምን ምርግጋእን ኣብታ ሃገር ክሰፍን ኣይክእልን እዩ። ስለዚ ናይ ቀዳምነት ቀዳምነታት እታ ብልጽግቲ ኤሪትራ፣ መነባብሮ ናይ ህዝቢ ኤሪትራ ከነመሓይሽ ኢና ንብል እንተ ደኣ ኮይና፣ ቀዳመይቲ ናይ ቀዳመይቲ ክንሰርዓ ዘለና ጉዳይ እንታይ እያ ኢልና ንሕና እንታይ ኢና ኢልና? ስኒት፣ ስኒት ናይ ህዝብና ከምዛ ኣብዚኣ ንሪኣ ዘለና ሎሚ። ኩሉ ክፋል ሕብረተሰብ ዝተፈላለየ ኣጠማምታን ኣረዳድኣን ይሃልዎ፣ ዝተፈላለየ ሃይማኖትን ጾታን ይሃልዎ ብዘየገድስ፣ ስኒት እዩ ቅድም ከረጋግጽ ዘለዎ። ስኒት ከይረጋገጽና ዓወት ዝበሃል ነገር የለን። ብኡ ኢና ሽም ይመርሕ ጥዋፍ የብርህ ከም ዝበሃል፣ ሽምና ከኣኒ ስኒት ኢልና መሪጽናያ። ኣጣቕዑና እባ። ሰላምን ምርግጋእን እንተ ደኣ ዘየለ፣ ፍትሕን ማዕርነትን ክርከብ ይከኣል? ከመይ ገይሩ? ኣብ ብዙሕ ዓለም ርኢና እኳ ኢና። ሶማል ርኢናዮም፣ ድሕሪ ባእሲ ዕግርግር ሃልይዎም። ከም ሶማል ሓደ ሃይማኖት፣ ሓደ ብሄር የለን። ኣብ ውሽጦም ግን ክበኣሱ ክንደይ ዓመታት ርኢና። እንታይ ጠፊኣ? ስኒት ጠፊኣ። ስኒት ስለ ዘይነበረት እንታይ ኮይና? ሰላምን ምርግጋእን ኣይነበረን። ሰላምን ምርግጋእን ኣብቲ ዓዲ ስለ ዘይነበረ፣ ፍትሕን ማዕርነትን ክነግስ ትጽበዮ ዘይከኣል ነገር እዩ። ዓዶም ክትብልጽግ ትኽእል? ኣይከኣልን። ስለዚ ስኒት፣ ስለዚ ቀዳምነት ናይ ቀዳምነት ስኒት እዩ። ንሕና ክነጽንዖ ዝደለና ከኣኒ፣ ተኣኪብና ክንሰርሖ ዝደለና፣ ኣብ ኤሪትራውያን ስኒት ቦኺሩ ኣሎ። ስለዚ እዚ እዩ ቅድም ክማላእ ዘለዎ ኢልና ኢና ተበጊስና። ስኒት ቦኺሩ ክንብል ክንደሊ ከለና፣ ሃገራዊ ስኒት ክንኩስኩስ እንተ ደኣ ኮይና፣ ሃገራዊ ስኒት ክንረዳዳእ እንተ ደኣ ኮይና፣ እታ ቀዳመይቲ ክንረዳዳኣላ ዝግብኣና ነጥቢ ከ ኣየነይቲ እያ? ሕጂ ምሽ ተረዳዲእና፣ ብዛዕባ ብልጽግቲ ኤሪትራ ክንዛረብ ትርጉም የብሉን። ቅድም ስኒት ከነረጋግጽ ክንክእል ኣለና። ብዛዕባ ፍትሕን ማዕርነትን ክንዛረብ ኣይንኽእልን። ቅድም ስኒት ከነረጋግጽ ኣለና ኢልና እንዲና ተረዳዲእና ኣብኣ። ብድሕሪኣ ግን እንታይ እያ ትመጽእ? ጽቡቕ፣ ሃገራዊ ስኒት ክትኩስኩስ እንተ ደኣ ኮይንካ፣ ተሳኒና ክንነብር እንተ ደኣ ኮይንና፣ ናይ ኣካል ምትሕንፋጽ ስኒት ይፈጥር ድዩ? ከምዚ ዘለናዮ ንሎም መዓልቲ እኮ፣ ሎም መዓልቲ ምሽ ኩሉ ኤሪትራ ኤርትራ ንጨኑ ኣለና። ኩሉ ክፋል ሕብረተሰብ ኣብ ዘሎ ብኣካል ስለ ዝተሓናፈጽና ንሓንቲ መዓልቲ ስኒት ፈጢርና ማለት ድዩ? ኣይኮነን። ናይ ኣተሓሳስባ ሓድነት እዩ ስኒት። ሃገራዊ ስኒት ዝበሃል ኣብ ኣተሓሳስባኻ ሓደ ክትከውን ክትክእል ኣለካ። ኣጠማምታኻ ናብ ጉዳይ ከተጽብቦ ክትክእል ኣለካ። ፍልልይ ክህልወና ናይ ኣተሓሳስባ ባህርያዊ እዩ። ንቀበሎ፣ ባህርያዊ እዩ። ከመይ ጌርና ነጽብቦ? ኣብ ዘተን ልዝብን ኮፍ ኢልካ ጥራይ። ኣብ ዘተን ልዝብን። ንሕና ከኣ እቶም ስኒት ዝገበርና እንታይ ኢና? ሃገራዊ ስኒት ቦኺሩ ኣሎ ምስ በልና፣ እሞ ኮፍ ንበል። ኮፍ ንበል። ኮፍ ኢልካ ብዘተን ክትዕን ጥራሕ ኢኻ። ብዘተን ልዝብን ጥራሕ ኢኻ። ናይ ኣተሓሳስባ ፍልልይ ጸኒሑካ ክትኾን ኣለካ ተፈላሊኻ ዘለኻ። ክትፈላለ ደሊኻ ኣይኮንካን። ናይ ኣተሓሳስባ ፍልልይ ነይሩካ። ስለዚ ናይ ኣተሓሳስባ ፍልልይካ ከተጽብቦ እንተ ደኣ ኮይንካ ግን ኮፍ ኢል ተዛተ። ምስ መን? ምስ ዝሰማምዓካ? ምስኡ ደኣ እንታይ ጸገም ኣለዎ? እሱ ደኣ ሰማምዓካ እንድዩ። ምስቲ ካባኻ ዝተፈልየ ሓሳባትን ርእይቶን ዘለዎ ምስኡ ኮፍ በል። ተዛተ። እንካን ሃባን ፍለጥ። ኣብ መወዳእታ ከኣኒ ሽዕኡ ተረዳዲእኻ ክትወጽእ ኢኻ። ስለዚ እታ ቀዳመይቲ ክትረዳድኣላ ዘለካ ምልኪ እንታይ ማለት እዩ? ኣብ ኤሪትራ ዘሎ ምልኪ እንታይ እዩ? ክንረዳዳእ ክንፍትን ኣለና ኢና። ስለዚ እዘን ሕጂ ብድሕሪ ሕጂ ዘቕርበልኩም ንሕና ከም ስኒት ዝተጠቐምናለን፣ ኣብ ስኒት ኣቲና ተረዳዲእና ንኽንወጽእ ዝሓገዛና እሞ ንዓኻትኩም ከኣ ምናልባሽ ከም ተመክሮ ከነካፍለኩም ስለ ዝደለኹ እየ። ስለዚ እንታይ ኢና ጌርና? ንሕና ቅድም ምልኪ ማለት እንታይ ማለት እዩ? ምልኪ ኣብዚኣ ዘለና ሕጂ እንተንዛረብ ናይ ኤርትራ ሽግር ከመይ ገይሩ ምተፈትሐ እንተዝብለኩም፣ እዚ ሰብኣይ እንተተኣልዩ ዝብሉ ክንደይ ኢድኩም ኣልዕሉ እንተዝብለኩም ውሑዳት ኣይምኾንኩምን። ወ ንሕና ግን እንታይ ጌርና? ከምኡ ኣይኮነን። ቅድም እስከ ንረኣእ። ምልኪ ኣበይ እዩ ዘሎ? ምስቲ ሰብኣይ ጥራሕ ድዩ ዘሎ? ዋላ ኣብ ካልእ ቦታ እውን ኣሎ? ኣብ ኤሪትራ ቅድም ንረዳዳእ ንሱ። ምኽንያቱ እዚኣ ንባዕላ ክትፈላልየና እያ። ነዚኣ መታን ከይትፈላልየና፣ እንድሕር እዚኣ ተፈላልያትና ስትራቴጂና በበይኑ እዩ ዝኸውን። ዝሓወይ እንተ ደኣ ምልኪ ምስ ኢሳያስ ዘላ ጥራሕ ኢሉ ሓሲቡ፣ እታ ናቱ ስትራቴጂ እንታይ እያ ትኸውን? ኢሳያስ ጥራሕ ምእላይ። ኢሳያስ ምስ ኣለኻሲ ሽግር ናይ ኤርትራ ክቕንጠጥ እዩ ኢሉ እዩ ክሓስብ። እቲ ጎድኑ ዘሎ ግን ኖኖ፣ ምልኪ ምስቲ ሰብ ጥራሕ ዘይኮነ ኣብቲ ሚሊታሪ ዲክታተርሺፕ እውን ኣሎ። ወተሃደራዊ ምልኪ ኣብ ኤሪትራ ኣሎ። ወተሃደርነት ነጊሱ ኣሎ። ወተሃደርነት ከማን ክፈርስ ኣለዎ። ኣብ ኤሪትራ ምልኪ ፈሪሱ መታን ክንብል። ናይ ሓደ ዓብላሊ ናይ ፖለቲካዊ ሰልፊ ኣሎ። ናይ ሓደ ዓብላሊ ፖለቲካዊ ሰልፊ ምህላው ንባዕሉ ፖለቲካዊ ዕብለላ እዩ። ናይ ኣተሓሳስባ ሓደ ዓይነት ኣተሓሳስባ ጥራሕ እዩ ከም ዝህሉ ዝገብር። ስለዚ ኣብ ኤሪትራ ወተሃደርነት ነጊሱ ኣሎ ዶ ምስ በልና፣ እወ። ስለዚ ምልኪ ከነርግስ ተኾይና ወተሃደርነት ዝበሃል ኮንሰፕት ከም ኮንሰፕት ገፊሕ እንድዩ ትርጉሙ፣ ዝፈልጥዎ ስለ ዝኾንኩም ኣብኡ ኣይኣቱን እየ። ናይ ሓደ ፓርቲ ምልኪ ኸ ክጠፍእ ኣለዎ ዶ? እወ። ናይ ግለሰባት ምልኪ ኣሎ ዶ? እወ። ስለዚ ናይዚኦም ኩሎም ድምር እዩ ዘሎ እንተ ደኣ ኢልና፣ ጸገም ኣላሊና ፍታሕ ክነምጽእ ክንደሊ ከለና፣ ምልኪ ክነጥፍእ ኢና እንተ ደኣ ኢልና፣ እዞም ኩሎም እዚኦም፣ ኩሎም ዓይነት ምልክታት እዚኦም ዘለዉ ክጠፍኡ ከም ዘለዎም ተረዳዲእና ንኣቱ ንምባል እየ። ስለዚ ናይ ግድነት እዚኣ ውሰድዋ ኣይኮንኩን ዝብለኩም ዘለኹ፣ ግን ክትረዳዳእ ክትደሊ ከለኻ፣ እንታይ ክፈትሕ እየ ዝኸይድ ዘለኹ ክትብል ክትደሊ ከለኻ፣ እቲ ጸገም ቅድም ግን ናይ ሓባር መረዳእታ ኣጥርዩ ንምባል ደልየ። ነቲ ጸገም ጽቡቕ ጌርካ እንተ ዘይተረዲእካዮ፣ እንታይ እቲ ሳዕቤን? ጸገም ኩልና ምሽ ክንረዳእ ክንክእል ኣለና ኢለኩም። እወ፣ እታ መጀመሪትናሲ እንታይ እቲ ጸገምና ጽቡቕ ጌርና ኩልና ቅድም ንረዳእያ። ናይ ሓባር ኮንሰንሰስ ንብጻሕ ኢለኩም። ናይ ሓባር ኮንሰንሰስ ከይበጻሕካ እንድሕር ደኣ ጌርካያ፣ ነታ ጸገም ትበሃል ጽቡቕ ጌርካ እንተ ደኣ ዘየላሊኻያ፣ እንታይ ትኸውን? ሸተት ትብል። መገዲ ባቡር ምሽ ኣላ? በታ መገዲ ባቡር ክትኸይድ ዝግባኣ ባቡር፣ ነቲ መገዲ ባቡር ስሒታ እንተ ደኣ ከይዳ፣ እንታይ ትኸውን? ጸድፍ። ስለዚ ጸገምና ጽቡቕ ጌርና ክነለሊ እንተ ደኣ ዘይክኢልና፣ እቲ ፍታሕ ኢልና ንሓስቦ ከምቲ ባቡር፣ መገዲ ባቡር ስሒታ ትኸይድ ዘላ ጥራሕ እዩ ዝኸውን። ኣብነታት ክገልጽ እየ። እዘን ሰለስተ ኣብነታት እዚኤን፣ ክልተ ኣብነታት ኣለዋ፣ ክገልጸን እየ። ኣብ ኣርባዓታት ኣቦታትና እንታይ ይብሉ ነይሮም? ናይ ፖለቲካ፣ ዘመናዊ ፖለቲካ ኣብ ኤርትራ ምስ መጸ፣ ውሑዳት ዘይኮኑ ኣቦታትና ንኤርትራን ንኤርትራውያንን ውሑስ ዝኾነ ህይወት ከሕልፉ እንተ ደኣ ኮይኖም፣ ምስ ኢትዮጵያ ጥራሕ ኢና ክንሓብር ዘለና ዝብሉ ውሑዳት ኣይነበሩን። እቲኣ እያ። መፈክሮም እንታይ ነይሩ? ኢትዮጵያ ወይ ሞት ኢሎም። ንሶም እንታይ እዮም ሓሲቦም? ናይ ኤሪትራ ሽግር ኣሎ። ናይ ኤርትራ ሽግር ክፍታሕ እንተ ደኣ ኮይኑ፣ ኢትዮጵያ ወይ ሞት ጥራሕ እያ እታ ፍታሕ፣ እታ ፕሪስክሪፕሽን፣ እታ መድሃኒት ንሳ ጥራሕ እያ። ነታ ጸገም ጽቡቕ ገይሮም ስለ ዘየለልዎ ግን፣ ምሽ ምስ ኢትዮጵያ ሓቢራ ኤሪትራ፣ እቲ ጸገም ተፈቲሑ? ኣይተፈትሐን። እቶም ነቲ ማሕበር ኣንድነት ዝመርሑ ዝነበሩ፣ እቶም ቀንዲ ኢትዮጵያ ወይ ሞት ዝብሉ ዝነበሩ፣ ኢትዮጵያ ምስ ረኸብዋ ቁሩብ ዓመት ምስ ጸንሑ፣ ተጣዒሶም ክሞቱ ደልዮም። እንታይ ክብሉ ተሰሚዖም? ኢትዮጵያ ወይ ሞት እዮም ዝብሉ ነይሮም፣ ምሽ? ኢትዮጵያን ሞትን ክልቲአን ረኺብናየን ኢሎም። እታ ኢትዮጵያ ረኺቦማ፣ እቶም ደቆም ከዓ ክቕተሉ ጀሚሮም። ኢትዮጵያን ሞትን ረኺብና ኢሎም። እንታይ እዩ እቲ ጸገም? ስለምንታይ ተጣዒሶም? ኩሎም ስለምንታይ ተጣዒሶም? መራሕ መንግስቲ ናይ ኤርትራ ዝነበሩ ኣብ ግዜ ፌደሬሽን ኣብ ኢትዮጵያ ድምፂ ክህቡ ምስ መፁ እንታይ ኢሎም? ኣቱም ደቀይ፣ ንሕና ጽቡቕ መሲሉና ምስ ኢትዮጵያ ኢልና ሓዊስናኩም፣ ኩሉ ጸገም ከኣ ርኢናዮ። ሎሚ ንስኹም ከኣኒ ናጽነት ትብሉ ኣለኹም። ፈትንዋ፣ ነታ ንስኹም ትብልዋ ዘለኹም ከኣ ከድምጽ እየ መጽየ ኢሎም። ስምዕዋ እሞ እዛ ዘረባ እዚኣ ንረዳእያ። ንስኹም ከ ናይ ሓቀኛ ፍታሕ ዲኹም ተምጽኡ ዘለኹም እዮም ዝብሉና ነይሮም፣ እቶም ሰብኣይ ማለት እዩ። ኣብ ተስዓታት ከ ንሕና እዚ ናይ ሕጂ እቲ ወለዶ ኣብ ተስዓታት ተቓሊስና ገልመለ ምስ መጻና፣ ደርዒ እንታይ ትብል ነርካ? ጥራሕ መግዛእቲ ናይ ኢትዮጵያ እስጎጎ እምበር ብድሕሪኡ ሽግር ናይ ኤርትራ ዝተፈትሐ እዩ። ኣይበልካን? ኣይበልካን። ኣብ መወዳእታ እቶም ኩልና ከምኡ ዝበልና፣ ኩልና ከምኡ መሲሉና ካብታ መገዲ ባቡር ወፂና። እታ ፀገም ኣየላለናያን። እታ ፀገም ኣየፈለጥናያን። ጌጋ ርድኢት ነይሩና። እቲ ፀገምና እንታይ እዩ ንዝብል፣ እቲ ፀገምና እንታይ መሲሉና? መግዛእቲ ናይ ኢትዮጵያ ጥራሕ መሲሉና። ግዳማዊ መግዛእቲ ምስ ሰልገስናዮሲ እንታይ ኣጋጢሙና? ዘቤታዊ መግዛእቲ ከዓ ካልእ ዝሓሰመ ከዓ ኣጋጢሙና። ክንደይ ሰብ ሞይቱ፣ ክንደይ ተሰዊኡ፣ ክንደይ ደኺሙ፣ ክንደይ ሰንኪሉ፣ ክንደይ ገንዘብ ፈሲሱ፣ ክንደይ ድኻም ገልመ። ኣብ መወዳእታ እቶም ከላግጹልና ዝደለዩ እንታይ ኢሎም? ነዚ ክትግዕታሲ ካዕቦ ትርህጻ ኢሎም። እዚ ኩሉ ሰብ ኣጥፊእና፣ እዚ ኩሉ ደኺምና፣ ናይ ግዳም መግዛእቲ ኣባሪርና፣ ካልእ ካብኡ ዝገደደ ጨቋኒ ዝኾነ ዘቤታዊ መግዛእቲ ከዓ ኣምፂና። ስለምንታይ? ሕጂ እውን እቲ ቀንዲ ዕላማና እንታይ ክኸውን ከም ዝነበሮ ስለ ዝሰሓትና። ሎሚ ኸዓ ኩልና ንቃለስ ኣለና የሕዋተይ። እዚ ስርዓት ክወድቕ እዩ ሓንቲ መዓልቲ፣ ምንም ጥርጥር የብሉ። ምኽንያቱ ዝነበረ የለን፣ ዝነበረ የለን። ኩሉ ከምኡ ዓይነት ፋሽስታዊ ዝኾኑ ጨቆንቲ ከይዶም እዮም፣ ሓሊፎም። ክሓልፍ እዩ መዓልቱ፣ ናይ ግዜ ሕቶ ጥራይ እዩ። እዚ ንገብሮ ዘለና ሎሚ ቃልሲ ግን ኣብታ መገዲ መስመር ናይ ባቡር ዲና ዘለናስ ሎሚ ኸ ካብኣ ወፂና ኣለና? ካብኣ ወፂና እንተ ደኣ ኣለና ኮይና ከምዞም ቀዳሞት ክልቲኦም ነዚ ክትግዕታ ዲኽን ካዕቦ ትርህፃ ከይንበሃል፣ ሓደ ዝፀገበ ዝብኢ ኣባሪርና ብኻልእ ጥሙይ ዝብኢ ዓድና ከዓኒ እንደገና ዓፅማን ደማን ከዓኒ ከይንቆርጥማ ክንጥንቀቕ። ኣተኩሮና ነዚ እዩ ነይሩ ክብለኩም ደልየ። እቲ ኣብነታት እንዲና ንለዋወጥ ዘለና፣ ንስኹም ደሓር ክትነግሩና እንዲኹም። ስኒትሲ ካባኹም ክትመሃር እውን እንድያ መፅያ ዘላ። ንሕና ከዓኒ እቲ ዝሰራሕናዮ ንዓኹም ከዓ ከነካፍል መፂና። ስለዚ ክንመሃሃር ስለ ዝመፃና እየ። ንሕና ነቲ ጉዳይ ክንሕዞ ክንደሊ ከለና ከመይ ጌርና ንሕዞ ነርና ከም ኣብነታት እየ ዘምፃልኩም ዘሎ። እታ ሓንቲ ወይ ዝበልክዋ ንሕና እውን ሰሪሕና ፅዒርና ነዚ ክትግዕታ ዲኽን ካዕቦ ትርህፃ ከይኮነና መታን ኣካይዳና እንታይ ክኸውን ኣለዎ? ደንበ ተቃውሞሲ ምሽ ፀገም ናይ ደንበ ተቃውሞ ዘሎ ፍታሕ ንምርካብ ኢና ተበጊስና። ስለዚ ኣበይ እዩ ዘሎ እቲ ፀገም ናይ ደንበ ተቃውሞ ኢልና ክነለሊ ክንደሊ ከለና ካብ ዝተጠቐምናሎም ሜላታት ንምግላፅ እየ። ደንበ ተቃውሞ ደሓር ዝያዳ ክገልፃ እየ፣ ፕሮኣክቲቭ ኣይኮነን። 30 ዓመት ነዚ ስርዓት እዚ ተቃሊስናዮ፣ ሪኣክቲቭ ኢና ነርና። ኣብ መንጎ ሪኣክቲቭን ፕሮኣክቲቭን ዘሎ ፍልልይ ደሓር ክገልፃ እየ። እታ ተድልየኒ ዘላ ሕጂ ግን ሕዙኒ፣ ፕሮኣክቲቭ ኣይነበርናን። እንድሕር ፕሮኣክቲቭ ዘይነርካ ክትዕወት ኣይትኽእልን ኢኻ። ትቃለስ፣ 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 ቃልስኻ ውፅኢታውን ኣድማዕን ክኸውን ኣይክእልን እዩ። ዝሓለፈ 30 ዓመት ነዚ ስርዓት ዝተቃሊስናዮ፣ ካልእ 30 ዓመት እንተተወሰኽና እውን ኣይክንስዕሮን ኢና። ስለዚ ቃልስና ዝያዳ ውፅኢታውን ኣድማዕን ክኸውን እንታይ ኢና ክንገብር ዘለና ንዝብል ደንበ ተቃውሞ ካብ ሪኣክቲቭ ምዃን ናብ ፕሮኣክቲቭ ክልወጥ ክኽእል ኣለዎ ዝብል መረዳእታ ኢና ሒዝና። ኣብ ፕሮኣክቲቭ ምስ ኮንካ፣ እተን ፍልልይ ናይ ክልቲአን ፀኒሐ ክመፅእ፣ ፕሮኣክቲቭ ኮይንካ እውን መጀመርታ ብውልቀ ሰብ ደረጃ ኢና ክንልወጥ ዘለና። ለውጢ እንድየ ዝብል ዘለኹ። ለውጢ ኣብ ሃገርና ክነምፅእ እንተኮይንና ሲ ንሕና እቶም ደንበ ተቃውሞ ቅድም ንለወጥ ኢና ንብል ዘለና። ናትና መረዳእታ እዚኣ እያ። ንሕና ከይተለወጥና እቲ ቃልስና ውፅኢታውን ኣድማዕን ክኸውን ኣይክእልን እዩ። ስለዚ ደንበ ተቃውሞ ክልውጥ እየ ኢልካ ትብገስ እንተ ደኣ ኣሊኻ፣ ንብገስ እንተሊና ኩልና መጀመርታ ነፍሲ ወከፍና ንለወጥ እያ። ምኽንያቱ ኩልና ኣብ ምንታይ ደረጃ ኣለና እንተ ደኣ ኢልና ኣብ ዲፐንደንስ ደረጃ ኢና ዘለና። እንታይ ማለት እዩ ዲፐንደንስ? ንኣብነት ሕጂ መቸም ኩልኹም ንኮ ክትስኡ ከለኹም ሲ ጸሎት ጌርኩም ኣብ ፈተና ኣይተእትወና ጎይታ ኢልኩም ከም ተሳእኩም እፈልጥ እየ። ኣነ ግን ፈተና ክህበኩም እየ ሕጂ። እንታይ ኮይንና ኢና ደንበ ተቃውሞ ንፈላለ እንተዝብለኩም ኩልኹም ኢድኩም መልዓልኩም። እዚ ርጉም ሰብኣይ እንታይ ዶ ካልእ ስራሕ ኣለዎ እዩ? ንዓና ክፈላለየና ጥራሕ እዩ ዝነብር። ክንደይ ካብኻትኩም ከምኡ ምበልኩም? ዳርጋ ኩልና። እወ እዚኣ እያ፣ ኣብዛ ደረጃ እዚኣ ኢና ዘለና። እቶም ከምኣ ትብሉ ኩልና፣ ኩልና እንዲና ከምኡ ንብል፣ ኣብዛ ደረጃ እዚኣ ኢና ዘለና። ንሕና ብዛዕባ እቲ ሰርከምስታንስ ጥራሕ ኢና ኮምፕሌን ንገብር። ንዝኾነ ዘጋጠመና ኣብ ደንበ ተቃውሞ ጸገማት ንመን ኢና ንቦ? ነቲ ሰብኣይ፣ ነቲ ስርዓት። ብኸምዚ ለውጢ ከነምጽእ ኣይንኽእልን ኢና ኣሕዋተይ። ልክዕ ከም ክሳይ ጌርኩም መውሰድዋ፣ ውላድካ ወይ ሓደ ተምሃራይ ድሓን፣ ውላድካ እኳ ንፉዕ ክኾነልካ እንዲኻ ትደሊ፣ ሕማቕ ተምሃራይ እየ ክብል ዘልዮ እሞ፣ ውላድኩም ከምኡ ክኾን ኣይምነን እየ። ሓደ ሕማቕ ተምሃራይሲ፣ ፈተና ይወድቕ። ፈተና ምስ ወደቐ፣ "እንታይ ኮንካ ወዲቕካ ፈተና?" ተዛዕልካዮ፣ "ኖ፣ ኖ፣ እቲ መምህር ስኢሉ፣ ሓደ ስቱፒድ እዩ፣ እቲ መምህር ኣይክእልን እዩ።" እንታይ ማለት እዩ? እታ ጸገም ካብ ነብሱ ናበይ ይሰዳ ኣሎ? ንሕና ኸ እቲ ሰብኣይ ዝፈላልየና ዘሎ እንተኢልና እንታይ ማለት እዩ? ከምቲ ሕማቕ ተምሃራይ ኮይንና ማለት እዩ። ኖ፣ ኖ፣ ኣነ ኣይኮንኩን፣ እቲ መምህር እዩ ሕማቕ ኮይኑ። ምሽ ከምኡ ኢና ንብል ዘለና? ስለዚ ንግደፎ፣ ድሕሪ ሕጂ እቲ ሰብኣይ እዩ ምባል። እንታይ ኢና ክንብል ዘለና? ኣነ ስለ ዝሓመቕኩ፣ እቲ ንፉዕ ተምሃራይ እንታይ እዩ ዝብል? ኣነ ስለ ጽቡቕ ገይረ ስለ ዘየጽናዕኩ፣ ኣበርቲዐ ስለ ዘይሰራሕኩ እየ ወዲቐ ንዝብል ግን፣ እዚ ንፉዕ ተምሃራይ እዩ። ጽባሕ ንግሆ ሓሊፉ ስኒት ክንሰርሕ ክንደሊ ከለና፣ እቲ ሰብኣይ፣ እቲ ስርዓት እዩ፣ ሱቕ በል፣ ግደፍ፣ ከምቲ ሕማቕ ተምሃራይ ትኹን እንዳተበሃሃልና ኢና ንመዓዓድ ነርና። መን እዩ ነይሩ ካባይን ካባኻን ንፉዕ ተምሃራይ? እሱ ንፉዕ ተምሃራይ ነይሩ፣ ኣነ ሕማቕ ተምሃራይ ነይረ። ሕጂ፣ ነብስና ንቐይር። ክንልውጥ እንተ ደኣ ኮይና ነብስና ንቐይር። ንሕና ንዝኾነ ነገር እቲ ስርዓት ሰሚዕኹም ኣለኹም እንታይ እዩ ዝብል ኩሉ መዓልቲ? ስለምንታይ ኣብ ኤሪትራ፣ ለውጢ ዘየምጻኻ፣ መነባብሮ ህዝቢ ዘየመሓየሽካ፣ ምዕባለ ዘይገበርካ፣ ቁጠባዊ ምዕባለ ዘይገበርካ ክበሃል ከሎ፣ ኢሳያስ ኢንተርቪው ክገብር ከሎ ሰሚዕኩሞ ኩሉ ግዜ እንታይ እዩ? ወያኔ፣ እዞም ከደምቲ የማነ፣ ኣሜሪካ ካደ ሓድ ከም ተገበረትና ዶ ኣብዚ ከምቲ ሕማቕ ተምሃራይ፣ ንሱ ሕማቕ ተምሃራይ፣ ንሕና ኸዓ ሕማቕ ተምሃሮ። ክንስዕሮ እንተ ደኣ ኮይና፣ ክንስዕሮ እንተ ደኣ ኮይና፣ ንሱ ካብቲ ሕማቕ ተምሃራይ ምዃን ኣይክወጽን እዩ። ስለዚ ሓንቲ ኣማራጺ ዘላትና፣ ንሕና እንታይ ክንኮን ኣለና? ንፉዓት ተምሃሮ። ስለዚ ጸገም ኩሉ ንሕና ኢና፣ ንሱ ኣይኮነን ክንብል ክንክእል ኣለና። ተረዳዲእና? እታ ካልኣይቲ፣ ካብዚኣ እንድሕር ሓሊፍና ናብዚኣ ንኸይድ። እንታይ ንኸውን ኣለና? ኢንዲፐንደንት ንኸውን። ኣብዚ ጽግዕተኛታት ኢና ነርና። ኤክስተርናላይዝ ኢና ንገብር ኩሉ ነገር። ኣነ የብለይን፣ ኮንትሮል ክትገብር ኣይትኽእልን ኢኻ። ኮንትሮል ክትገብር ዘይትኽእል እንተኾይንካ፣ ለውጢ ከተምጽእ ኣይትኽእልን ኢኻ። ለውጢ ኣብ ኤርትራ መን እዩ ዘምጽእ? እቶም ኣብ ኤርትራ ዘለዉ ህዝቢ ጥራሕ እዮም ዘምጽኡ። ኣነ ንሕናስ ተራ የብልናን እንድሕር ኢልካ ኣይትቃለስ። ኣብ ኤርትራ እዮም ዘለዉ፣ ኣብ ኤርትራ ዘሎ ህዝቢ እዩ ለውጢ ዘምጽእ ትብል ተኾይንካ፣ እንታይ ክትገብር ትቃለስ? ገና ንስኻ ዲፐንደንት ኢኻ። ናብ ኢንዲፐንደንስ ተሰጋገር። ኣብዚ ኮይነ ጸላዊ ተራ ክጻወት እየ። ኣብዚ ኮይነ ለውጢ ከምጽእ ይኽእል እየ ኢልካ ተበገስ። ካልኦት ለውጢ ከምጹለይ ዘይኮነስ፣ ካልኦት ለውጢ ከምጹለይ ዘይኮነስ፣ ኣነ ለውጢ ዘምጽእ ኢልካ ክትብገስ ክትክእል ኣለካ። እዚ ኣተሓሳስባ እዚ ከይለወጥና ክንዕወት ኣይንኽእልን ኢና። ክንደይ ዓመት ሓሊፉ? 30 ምሽ? ካልእ 30 ተተወሲኹ ከማን ካብዚኣ ክሳዕ እዚኣ ከይተሰጋገርና ለውጢ ክነምጽእ ኣይንኽእልን ኢና። ኣነ ለውጢ ከምጽእ ዝኽእል ኢልና ክንብገስ ክንክእል ኣለና። ኖት እቲ ወተሃደር፣ እቶም ጀነራላት ለውጢ ከምጽኡልና እዮም ኢሉ ዝሓስብ እንተሎ፣ እቲ ንፉዕ ተምሃራይ ድዩ እቲ ሕማቕ? እቲ ውሽጢ ዘሎ ህዝቢ ለውጢ ከምጽእ ኢሉ ዝሓስብ እንተሎ፣ እቲ ሕማቕ ተምሃራይ ድዩ እቲ ንፉዕ ተምሃራይ? ኣነ ለውጢ ከምጽእ ክእል እየ፣ ኣብ ዘለኹዎ ኮይነ ኢሉ ዝሓስብ እንተ ደኣ ኮይኑ ግን፣ እታ ለውጢ ክትሓጽር እያ። ስለዚ ካብዛ ደረጃ እዚኣ ናብዚኣ ክንሰግር ኢና። ኣብዚኣ ምምስጋርና ለውጢ ክትመጽእ እያ። እንድሕር ናብዚ ተሰጋጊርና እታ ለውጢ ክነምጽኣ ኢና፣ ክትነውሓና እያ ግን። ቀደም እንታይ ነይሩ መፈከርና? ቃልስና መሪር እዩ፣ ዓወትና ግን ናይ ግድን እዩ። ኣብዚኣ፣ ኣብዚኣ ስገር፣ ኣብዚኣ ስገር። ኣብዚኣ እንድሕር ሰጊርካ ግን ክትሕጽራ ትኽእል ኢኻ። እዚኣ እንታይ እያ? ኢንተርዲፐንደንት። The attitude of we፣ ንሕና ኣብ ክንዲ ኣነ፣ ውድበይ ውድብካ፣ ምሽ ኣለካ? እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ